በስመ አብ ወወልድ ወመንፈስ ቅዱስ አሃዱ አምላክ። በቅድስት ሥላሴ እንዛ አመኖት ማህይ ጸንክ ሊደከ ሰይጣን በቅድመ ዛቲ ሚየ ቅድስት ቤተክርስቲያን እንተ ኢቲ ስሜ ማርያም ጽዮን ለዓለም ዓለም ናይ ቦታትና አምላክ ቅዱስ እግዚአብሔር ጥንቲ ብገዛ ባህሪው ዝምስገን ዝነበረ ድሓር እውን ብ99 ነገደ መላእክቲ ዝምስገን ብነቢያት ብሃዋርያት ብጻድቃን ብሰማዕታት ከምኡውን ብሊቃውንቲ ቤተክርስቲያን ዝምስገን ናይ ሊቃውንቲ ኣምላኽ ቅዱስ እግዚኣብሔር ኣምላኽና ምስ ቅድስቲ ድንግል ማርያም ወላዲቱ ሎምን ፅባሕን ዘለዓለምን ሽሙ ዝኸበረን ዝተመስገነን ይኹን። ነዚ ተዋህዶ ዘብኣማን ዝብል መንፈሳዊ ቻናል እትከታተልዎ ዘለኹም ደቂ ኦርቶዶክስ ተዋህዶ ሃይማኖት ሰላም እግዚኣብሔር ምስ ኩላትኩም ይኹን። ናይ እግዚኣብሔር ምሕረት ናይ ድንግል ማርያም ኣማላድነት ኣይፈለየና። ሎመዓልቲ ከም እግዚኣብሔር ቅዱስ ፍቓድ እንሪኦ ብዛዕባ ሓሳውያነ ነቢያት ሓሶቲ ነቢያት በዓል መን እዮም? ሓደ ንዘመናት ዝኣክል ክሕደት ጥራሕ ከስፋሕፍሕ ዝነበረ ሰብ ንስላሴ ኣጋእዝተ ዓለም ስእለ ስላሴ ኣየድልን ዝብል ዝነበረ ከምኡ ድማ ናይ ቅድስቲ ድንግል ማርያም ንጽህናኣን ቅድስናኣን ብምኻድ ጥንቲ ኣብሶ ነይርዋዩ ዝብል ናይ በዓል ንስጥሮስ ኣስተምህሮ ዘስተምህር ከምኡ እውን ኣብ ቅድስ ቤተ ክርስቲያን ምስ ጫማና ክንኣቱ ንኽእል ኢና ብማለት ምስ ጫሙ ኣብ ቤተ ክርስቲያን ኣትዩ ነታ ቅድስ ቤተ ክርስቲያን እቲ ናይ እግዚኣብሔር ትእዛዝ ሙሴ ፍታሕቶቶ ኣናእሳኒ ከምእገሪከ እስመ ዘይትከይዳ ምድሪ ቅድስቲ እቲ ሙሴ እቲ ትረግፆ ዘለኻ ስፍራ ቅዱስ እሞ ኣሳንካ ካብ ጫምኻ ኣውልቕ ዝብል ኣምላኻዊ ትእዛዝ ብምጥሓስ ኣብ ውሽጢ ቤት መቅደስ ኣምላኽ ንጫምኡ ዝረግፅ ከምኡ ውን ናይ በዓል ቅዱስ ጊዮርጊስ ሰማይታት ዝርወት ዓፅሞም ዝክሕድ ናይ በዓል ኣባ ጊዮርጊስ ዘጋስጫ በዓል ሰዓታት በዓል መፅሓፈ ምስጢር ዝፀሓፉ ዓበይቲ ሊቃውንቲ ቅዱሳን ናይ ቤተክርስትያንና ቅድስና የብሎምን ዝብል ብሽም ብፅውነት ዝፅዋዕ ካሓዲ እዚ ጥራሕ እውን ኣይኮነን። ቅድስቲ ድንግል ማርያም ብእንቆ ባህሪ ኣይትምሰልንያ ኣዋልድ መፅሓፍቲ ዘቃልል ከምኡ ንህፃናት ጥንቲ ኣብሶ ኣለዎም ብማለት ነቲ ኣብ ቀራንዮ ዝወዓለልና ኣምላኽና መድሓኒና ኢየሱስ ክርስቶስ ነገረ ድሕነት ሸለል ብምባል ህፃናት ጥንቲ ኣብሶ ኣለዎም ዝብል ካሓዲ ስእለ ስላሴ ዝካሓደ ከም ኣርዮስ ከምኡ ድማ ከም ንስጥሮስ ድንግል ማርያም ዘቃለለ ከም በዓል ሉተር ቅዱሳት መፅሓፍቲ ሸለል ዝበለ ኣንቱ ክንብሎ እውን ዘይግባእ ብዕድመ ኣንቱ ክበሃል ይከኣል። ብክሕደቱ ግን ንኣርዮስ ሊቀ ጳጳስ እዩ ነይሩ። ሊቀ ጳጳስ ኣርዮስ ኢልናይ ንፅውዖ ኢና ወይ ድማ ኣንቱ ኣይንብሎን ኢና ንኣርዮስ። ንንስጥሮስ እውን ከምኡ ንይሁዳ ዘይረግም ርጉም እዩ። ንመናፍቓን ንበዓል ኣርዮስ ዘይረግም ከዓ ርጉም እዩ። ስለዚ ቅድስ ቤተ ክርስትያንና ንዘቃልል ኣንቱ ማለት ግቡእን ስለ ዘይኮነ ብማዕርግ ሽሙን ክፅዋዕ ስለ ዘይግብኦ ነዚ በዓል ቅኔ እንታይ ኢሉ ኢና ከብሮ ለመላእክ ለእመ ኣስረፀ ክንፈ መጠነ ነዊሕ ቆሙ ልኦፍ ወለትኒንያ እስመ ክንፍ ቦሙ። ንመላእኽቲ ክንፍ ኣለዎ ኢልናስ ኣይነኽብሮን ኢና ናይ ብሓቂ። ምክንያቱ ኣጋንንቲ እንኳን እንታይ ኣለዎም? ክንፍ ኣለዎም። ሃመማ እውን እንታይ ኣለዋ? ክንፍ ኣለዋ። ስለዚ በዓል ቅኔ ኢና ከብሮ ለመላእክ ለእመ ኣስረፀ ክንፈ መጠነ ነዊሕ ቆሙ ልኦፍ ወለትኒንያ እስመ ክንፍ ቦሙ። ስለዚ መቃርዮስ ዝበሃል ናይ ብፁዓን ሊቃነ ጳጳሳት ደፊኡ መስቀል ሒዙ ናይ ክሕደት ትምህርቲ ዘስተምህር ብፁዕ ክንብሎ ኣይግባእን እዩ። ምክንያቱ ንኣርዮስ ብፁዕ ኣይንብሎን ኢና።
ስላሴ ስለዝሓደ ንንስጥሮስ ብፁዕ ክንብሎ ይንኽእል ኢና። ድንግል ማርያም ስለዘቃለለ ናይ ካሓደ ድምፂ ንስማዕ እሞ ካብ ሽዑ ሊቃውንቲ ቤተክርስትያን ከ እንታይ ይብሎ? ናይ ኤርትራ ሊቃውንቲ እንታይ ኢሎም መሊሶም? ከምኡ ድማ ቅዱስ ሲኖዶስ ናይ ኤርትራ እንታይ ኢሉ መልሲ ኣቐሚጥሉ ስለ ጥንቲ ኣብሶ ንህፃናት ከምዘይብሎም? ከምኡ ውን ናይ ኢትዮጵያ ሊቃውንቲ ቤተ ክርስትያን ናይ ሊቃውንቲ ጉባኤ መራሒ ዝኾኑ ብፁዕ ኣቡነ እንድርያስ ናይ ኣርባዕተ ዓይና ጉባኤ ዝኾኑ ናይ ኣርባዕቲኡ ጉባኤታት ብሉያት ሓዲሳት መነኮሳት ሊቃውንቲ መምህር ዝኾኑ ናይ ሙሉ ናይ ኢትዮጵያ ናይ ሊቃውንቲ ጉባኤ ኣካባቢ ዝኾኑ እሳቶም ከ እንታይ ኢሎም መሊሶም? ከምኡ ድማ ናይ ኢትዮጵያ ሲኖዶስ ከ ዝቐመጦ ስለት ህፃናት ጥንቲ ኣብሶ ከምዘይብሎም፣ ከምኡ ድማ ናይ ኢትዮጵያ ኦርቶዶክስ ተዋህዶ ሃይማኖት ፓትርያርክ ብፁዕ ወቅዱስ ኣቡነ ማትያስ ቀዳማዊ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘኣክሱም ወፀጌ ዘመንበረ ተክለ ሃይማኖት ንህፃናት ጥንቲ ኣብሶ ከምዘይብሎም ዘስተምሃሮ ኣስተምህሮ ክንሰሚዕ ኢና። እግዚኣብሔር ሕጂ እውን ጥበቡን ምስጢሩን ይግለፀልና። ስለዚ እስኪ ናብዚ ካሓዲ ብዛዕባ ድንግል ማርያም ጥንቲ ኣብሶ ዝብሎ ዘሎ ንስማዕ። ኣዴና ቅዱስ ድንግል ማርያም ካብ ኣዳምን ሄዋውንን ዝመፀ ናብ ኣቦዋን ኣዴን ኣግር ወሪሳ እዩ ዝበሃል ዘሎ እምበይ እቲ መልኣኽ ዝመፀ ከይትወርስ ክርስቶስ ከምኡ ኢላ ኮላ ከይውለድ ዝገበረ እዩ። ወሪሳና ንብል ዘለና ካብ ወለደ ሰሚዕና ኣለና። ቅድስቲ ድንግል ማርያም ካብ ኣቦኣን ኣዴኣን ዝወረሰቶ ጥንቲ ኣብሶ ኣሎ ንብል ኣለና ብማለት ንቅድስቲ ድንግል ማርያም የቃልን። ሎም መዓልቲ ብዛዕባ ናይ ቅድስቲ ድንግል ማርያም ኣይኮናን ክንዘራረብ እቲ ክሕደቱ ጥራሕ ንክንሰንዕ ስለ ዝኾነ እዩ። ስለዚ ንወላዲተ ኣምላክ ጥንቲ ኣብሶ ኣለዋ ካብ ኣቦኣን ካብ ኣዴኣን ዝተወሰደቶ ብምባል እቲ ናይ ቤተክርስትያን ንኣስተምሮ የቃልሎ። ቀደሰ ኣምከርሰ እማ ካብ ኣዴኣ ማህፀን ጀሚራ ዝተቐደሰት ቅድስቲ ድንግል ማርያም ጥንቲ ኣብሶ ኣለዋ ብማለት ናይ ድፍረት ቃል ክዛረብ ሰሚዕና ኣለና። እዚ ጥራሕ እውን ኣይኮነን ካልእ እውን ንስማዕ። እመቤታችን ማርያም ጥንቲ ኣብሶ ኣለባት ሰሚዕና ኣለና። እመቤታችን ማርያም ጥንቲ ኣብሶ ኣለባት ብእውነት ዘገርሚ። ኣብዘይ መንጠቢትክን ኣይትምለሳ ኢትክን ኣብቲ ብዙሓት ሊቃውንቲ ዘለዎ ናይ ኢትዮጵያ ቤተክርስትያን ብምኻድ እውን እቲ ክሕደት ከስፋሕፍሕና ሰሚዕና እያ። እመቤታችን ማርያም ጥንቲ ኣብሶ ኣለባት። ቅድስቲ ድንግል ማርያም ካብ ፃዕዳ ዕንቂ እትነፅህ፣ ካብ መላእኽቲ እትበርህ፣ ካብ መላእኽቲ እትኸብር ቅድስቲ ድንግል ማርያም መልእልተ ፍጡራን ዝኾነት ድንግል ማርያም ጥንቲ ኣብሶ ኣለባት ኣበይ ረኺቦ? ስለዚ ቅድስ ቤተ ክርስቲያን ነዚ መልስ ኣለዋ። ምንለውም ድንግል በህሊናሃ ወድንግል በስጋ። ሰው ድንግል ሲባል ከገቢር እንጂ ካህልዩ ኣለ። ካህልዩ ኮኑማ ስጋ ዳም ስጋ ያለበሰን ማለት እዩ። ሚዒና ኣለና ቅድስ ድንግል ማርያም ድንግል በህሊናሃ ወድንግል በስጋሃ። እዚ ናይ ቤተክርስቲያን ኣስተምህሮ እዩ። ስጋ ናይ ሰብ ተለቢሱ ግን ድንግል ብሕሊና ክበሃል ኣይከኣልን እዩ። ስለዚ እቲ ናይ ቤተክርስትያንና ኣስተምሮ ቅድስ ድንግል ማርያም ድንግል ብህሊናኪ ወድንግል በስጋኪ ዝብል ኣስተምሮ ብምርጋፅ ድንግል ማርያም ብሕሊናኣ ድንግል ከምዘይኮነት ኣብ ካልእ ቦታ ናይ ትግርኛ ግን ክቃባጥር ንሰሚዕ ኢና። ድንግል ማርያም ድንግል ብህሊናሃ ወድንግል በስጋሃ ብማለት ስለዚ ኣብዚ ግን እቲ ናይ መጀመርያ ክሕደታት ኣብቲ ናይ ኣምሓርኛ መደብ ብምስታፍ ቅድስቲ ድንግል ማርያም ብሕሊናኣ ድንግል ክትኸውን ኣይትኽእልን እያ ዝብል ኣስተምሮ ናይ ክሕደት ትምህርቲ ከስተምር ንሰምዖ ኣለና። ስለዚ ንረ ንስማዕ ነስተውዕል ንስጥሮስ ካብዚ ንላዕሊ ብዛዕባ ቅድስቲ ድንግል ማርያም ኣይካሓደን። እዚ ጥራሕ ኢሉ እውን ስቕ ኣይበለን። ናይ መናፍቓን በኹሪ ዝኾነ ብእውነት ኣርዮስ እንኳን ተኻሓደ ብሓደ ጉዳይ ጥራሕ እዩ።
ንስጥሮስ ውስጥ ተሐደ በድንግል ማርያም ጥራህ ለድንግል ማርያም ግን ጥንተ አብሶ አለው አይበለን እዚ ጥራህ ይውሰ አይበለን اسمعዮ ተዘርባ ተዘርብ ካብ አዳምን ሄዋን ወረሰተ ንምንታይ በአምላኪው መርሃኔት ብንሕሪ ሐጢያ ዘይብለ አዲ ማርያም ከም ዕንቁ ሰብያ ዕንቁ ኮ ማቴሪያሉ አዴ ማርያም ከም ዕንቁ ትምሰል አይፋል ሰብያ ማቴሪያል ውን አይኮነትን ብዕንቁ አይትምሰልን ካብ ያምፂዎ ጸዋትወ ዜማ ተማሂሩን ይሩን ተዝኸውን ማርያም ሰተሃቱ እምትካቱ ሰከርሱ ለአዳም ከመ ባህሪ ጻዳ ዝብል ናይ ቅዱስ ያሬድ ዜማም ሰምዐ ጸዋትወ ዜማ ግን አይተማረን ምክንያቱ ደብረ ቢዘንት እንክፋ አቢልዋ ናብ ካል አዲስ ተሰደደ ናይ አንድምታ መምህር አይኮነን ወይ ድማ ናይ ዜማ መምህር አይኮነን ስለዚህ ቅዱስ ያሬድ ዝበሎ ብጌጋ ማለት ድዩ ቅዱስ ድንግል ማርያም ብማቴሪያል አይትምሰልን ዝብል እዚ ብድሕራይ ብስፍሕ ስለንሪኦ ሕጂ ሕልፍ ሕልፍ እየ ዝብሎ ስንኳ ንቅዱስ ድንግል ማርያም ፈጣሪ ዓለማት መጋቢ ዓለማት መድሃኒ ዓለም ብእምኒ ተመሰለ እንዲዩ ናይ ማእዝን እምኒ ተባህለ እንዲዩ ክርስቶስ ብኸውሒ ኣይተመሰለ እንዲ ተመስል እዩ ስለዚ ቅዱስ ድንግል ማርያም ከም ፃዕዳ ዕንቁ ትምሰል እያ ቅዱስ ኤፍሬም ውን ኢልና እዩ ዳሕራይ ክንምለሶ ኢና ካብ ሃይማኖት ኣበው ስለዚ እዚ ጥራሕ እውን ኢሉ ስ ኣይበለን ብህልና ኣምላክ ነበረች የሚል መፅሓፍ ኣዋልድ እንጂ ቅዱሳት መፅሓፍት የለን ሰሚዕና ኣለና ብህሊና ኣምላክ ነበረች የሚል መፅሓፍ ኣዋልድ መፅሓፍቲ እንጂ በመፅሓፍ ቅዱስ የለም ኣዋልድ መፅሓፍቲ ኣየንበበን ወይ ድማ ናይ ቅዱስ ቤተክርስትያን ኣዋልድ መፅሓፍቲ ኣይቅበልኒ ሉተርስ ታድያ ካብዚ ሓሊፉ እንታይ ገይሩ ስለዚ ኣዋልድ መፅሓፍቲ ኣይቅበልን ዝበለ ኮ ሉተር እዩ ኣዋልድ መፅሓፍቲ እንተበሉ ኣይቅበልን እዩ ዝብ ዘሎ ድንግል በህሊናኪ ወድንግል በስጋኪ እሱ ኣብቲ ናይ ቅዱስ ድንግል ማርያም መልሲ ክንምለስ ስለ ዝኾና ኣብቲ ናይ ኤርትራውያን ቦታ ብምኻድ ግን ድንግል ማርያም ድንግል በህሊናሃ ወድንግል በስጋሃ ብማል ድማ ክሕሱ ኢና ንሰምዖ እዚ ንዛረቦ ዘለና ግን ዕድመ ንስሓ ንክህቦ እዩ ነቶም ትቐርብዎ ሰባት ድማ ንኸተስምዕዎ ንስሓ ንክኣቱ እግዚኣብሄር ማንም ሰብ ክጠፍእ ድሌት የብሉን ስለዚ እዚ ኩሉ ንዛረብ ዘለና ዕድመ ንስሓ ንክህቦ እዩ ምክንያቱ ከም በዓል ኣርዮስ ከም በዓል ንስጥሮስ ከም በዓል መቅደኒዮስ ከም በዓል ቢቱ ከም በዓል ማኒ ጠፊኡ ንከይተርፍ ዕድመ ንስሓ ንኸቦ ንፀልየሉ ስለዚ ኣዋልድ መፅሓፍቲ ቅዳሴ ኣዋልድ መፅሓፍቲ ዘይኮነን ቅዳሴ ይጥፋእ ናይ ቤተክርስትያንና ስርዓት ሃይማኖት ኣበው ካብ መፅሓፍ ቅዱስ ድ 14 ቅዳሴ እያ ድርሳነ ሚካኤል ተኣምረ ማርያም ስለዚ እዚ ናይ ካልኦት ልኡኻት እዩ ንጠንቀቐሉ ዕድመ ተሂቦ ንንስሓ ንክምለስ ተዘይኮይንካ እቶም ንጋገ ንዑ ከይንኸተል ከይንስዕብ እዩ እዚ ጥራሕ ኢሉ እውን ሰብ ኣይበለን እስኪ ንስማዕ ኣዋልድ ደሞ የእምነታችን መሰረት ኣይደሉም ኣዋልድ ደግሞ የእምነታችን መሰረት ኣይደሉም ስለዚ ኣዋልድ መፅሓፍቲ ኣይንቐበልን ካብ ማርቲን ሉተር ዝገደደ ደፋር እዩ እስኪ ንስማዕ ካልእ ተኣምረ ማርያም ቢነበብ ቢቆይ ታምረ ማርያም ተተነበበ እንተተረፈ እንታይ ጥቕሚ ኣለዎ ንምዃኑ ኣብ በዓል ደብረ ቢዘን ነይሩ ድዩ ኣብ ቅዱስ ቤተክርስትያን ከ ዓብዩ ድዩ ታምረ ማርያም ከይሰምዐ ድዩ ዓብዩ ስለዚ ነዚኦም ከምዚኦም ከይንኽተሎም ናቶም ንፋስ ከይትንክፈና ኣንሕና እውን ንስሓ ንእተዉ ኣብ ዘለናሉ ዘመን ብዙሓት መነኮሳት ቆቢዖም ደርድዮ ኣላሁ ኣክበር ዝብልሉ ዘለዎ ዘመን እዩ ስለዚ እዚ ክንጥንቀቕ ይግባእ እዚ ጥራሕ ኢሉ እውን ሰቃይ በለ ንስማዕ እስኪ ቅዳሴ ኣምላክ የደረሱ የወሎ የጋስጫ ሰው ኣባ ጊወርጊስ ናቸው ብ14ተኛ ዘመን የነበሩ ናቸው
የግላቸው ቢናገሩ መሪ አይደሉ ሰዓታት ተደረሱ ሳቸው አባ ጆርጊ ዘጋስጫ ቢናገሩ የግላቸው ናቸው አባ ጆርጊ ዘጋስጫ ተተዛረቡስ ንጉሎሚዮም ቤተክርስቲያንውን ቅድስና አይሃበቶምን አርጋኑን የደረሱ ሳቸው ነገር ግን አባ ጊዮርጊስ ስካውን የኢትዮጵያ ቤተክርስቲያን ቅድስና ማርግም አልሰጠቻቸው ክሳብ ሕጂና ኢትዮጵያ ቤተክርስቲያን ቅድስና አይሃበቶምን ቅድስ ቤተክርስቲያን አባ ጆርጊ ዘጋስጫ ቅድስና በመሃብ ታቦት በመቅራጽ አብጋስጫ ዝባሃል ቦታ አብትስ ገደሞ ገዳ ከተምር አይካሊ ብሽሞም ትገዳም አባ ጆርጊ ዘጋስጫ ተባህል ይጽዋ ሽምናይት ቦታይ ከምዲ ደብረ ቢዘን ዘአውነ ፊሊጶስ ተባህል ይጽዋ እትገዳሙን ገዳመ ጋስጫ ዘአባ ጆርጊ ተባህል ይጽዋ አቡድ ማታቦት አለው ገልለው ተአምር አለው መልከ አባ ጆርጊስ አለው ስለዚህ ነናዩ ቅድስና ይሃበቶ መንዝብል ባላሁነ ፊሊጶስ ባላሁነ ገረንፈስ ቅዱስ ገልለው ታቦት አለው መልከ አለው አብዘይ ወአሎ ነገር ዝዛረብ ቡነት ንዘመናት ሰዓታት እንደተማርና ያባ ጆርጊስ ሰዓታት ይኮ አርጋኑን ኩልሻዕነ ድንግል ማርያም ነመስግና አባ ጆርጊስ ዝደረሰው ይኮ እንዚራ ስብሃ ለልዕስራን ክልተን ድርሰ ዝደረሱ አባ ጆርጊስ ዘጋስጫ ናይ ኢትዮጵያ ቤተ ክርስቲያን ቅድስና ሂባቶሚያ ስለዚህ እዚ ከሓሪ ምዃኑ ክንፈልጥ ክንርዳእ ይግባአና ክሳብ ሕጂን ብዙሓት ሰባት የታልን ስለ ዘሎ እዚ ጥራሕ ኢሉ እውን ስቕ ኣይበለን በቲ ናይ ቤተ ክርስቲያንና ዓብይ ሰማይት ኢልና ንፅውዖ ሊቀ ሰማይታት ቅዱስ ጊዮርጊስ ዝተዛረበ እውን ንስማዕ ከም ጊዮርጊስ ጋር ግን ስማ ነገርኩም እዚ ሸውዓተ ሻዕ ሞይቱ ነፍዮሞ እዚኣ ሒሰቦ ሰሚዕኒ ኣለናት ትርጉማ የለየን እዩ ቅዱስ ጊዮርጊስ ድማ ሸውዓተ ግዜ ሞይቱ ተንስኡ ዝብል ሕሰቡላ ጥሪ 18 መዓልቲ ዝርወተ ኣፅሚ ብምባል ኣብ ደብረ ይድራስ ኣፅምቱ ነፍዮም ዝበተንሉ ሙኻ ዝተንስአ ተኣምር ኣምላኽ ዝገለፀ ኣብኡ ነዚ ምኻድ ከቢድ ክሕደት እዩ ዘይከሓዶ ጻድቕ የለን ዘይከሓዶ ሰማይት የለን ንቅዱስ ድንግል ማርያም ክሕዱ ንስላሴ ክሕዱ ንቅዱስ ጊዮርጊስ ከዓ ይኸሕድ ኣሎ ቅዱሳት መፅሓፍቲ ከዓ ይኸሕድ ኣሎ ስለዚ ካልእ ክሕደት እውን ስማዓዮ እዚ ምስቋሮምና ኢልና ይንሕሰብ እግረና ይንሕሰብ በግረኹም ስጋሮ እግዚኣብሔር ኣይወሰድኩም ብኣፍኩም ምስቆረብና ኢድና ይንሕፀብን እግርና ይንሕፀብን ትብሉ እዚ እኮ ስርዓት ናይ ቤተ ክርስቲያንና እዩ ንቅዱስ ስግኡን ክቡር ደሙን እቲ ስጋ ስጋ ወልደ እግዚኣብሄር እቲ ደም ደመ ወልደ እግዚኣብሄር መለኮት ዝተዋህዶ ነፍሲ ዝተፈለዮ ምዃኑ ኣኽብሮት ንምሃብ ንመን ንኽብሪ ተባሂሉ እዩ እዚ ጥራሕ እውን ኣይኮነ ቅኔ ማህሌት ክኸውን ከሎ ሳኒ ሰብ ክቆርብ ክመፅእ ከሎ ሳኒ ይወልፅ ኣበስመራ ካልእ ከይገብሩ ሳኒ ይለውና ቶም ሰባት ኣበስመራ ካልእ ከይገብሩ ሳኒ ኣውልቕ እዮም ዝብሉ እዚ እኮ እግዚኣብሔር ኣምላክ ንሙሴ ዝኣዘዞ ትእዛዝ እዩ ሙሴ ሙሴ ፍትሕ ትቷና ኣሳኒከ ነገሪከ እስመ ዘይትከይዳ ምድሪ ቅድስ እቲ ስለዚ ኣብ ኣስመራ ዘሎ ኣብያተ ክርስትያናት ቅድሳት እየን ኣምልኾ ጣዖት ዘለዎ ይኮነን ታቦተ ሕጉ ዘለዎ እዩ ስለዚ እግዚኣብሔር ንሙሴ ባዕሉ ኣሳንካ ካብ እግርኻ ኣውፅእ እዚ ስፍራ እዚ ዝተቐደሰ እናበሎ እዚ ክሓድ ግን ኣብ ውሽጢ ቤት መቕደስ ትሪእዎ ኣለኹም ብዛዕባኡ ነነፍሲ ወከፉ መልሲ ስለ ንህበሉን ብካልእ ግዜ ሕልፍ ሕልፍ ኢና ንርኣዮ ኣሳእን ልቦም የውፁ እምበር ኣሳእን እግሮም ኣይክድሰንን ኢሉ ሓቃቶም ምንሕቦሉንያ ከምዚ ንክዛረብ ከለኩ ድፍረት ዝ ኣነ ብጥብኣት ብትምህርቲ ዝበፃሕኽዎ እዩ ንሶም ግን ኣነ ብጥብዓት ብትምህርቲ ዝበፃሕኽዎ እዩ ትዕቢት
تعبيت السات أرو لكريستوس ساتنا المجم مراك زيت ودقة بمنتاي النحرين نعم بتعبيتي لازم بجاهم مخروم أبقزي أرقانهم كيب بلاشهم جابلوز ودقة بتعبيتي أريسو النعاتة ملاس كبلو وخلو سلستو منتا أسرت وصمان ترتو أنا هايمانوت أي من لسري بتعبيتي كوبيدو أبيترسيان آنن دايفلت من بالنباري كباين العلي زبل نقر تمرتي عيسرحني እግዚአብሔር ልቦና ይሐቦም ካቦርት ጌርካ ጫማ ጌርካ አቢት ማደስ ኩን ከሐምዝ ምዝራብ እዚ ድፍረት አይኮን ድፍረት ትዕቢት ክህደት ቡነት ስለምንታይ ከብት መንኮሰን ባዕሉ የጣራጥሪዩ መጻፈ መንኮሳን እንታይ ብለና ዳሐራይ ክንሉ አይና አባበ እንተ ከርሱ አባበ እንተ ለብሱ አባበ እንተ ነፍሱ መጻፈ መንኮሳን እንታይ ብለና ሰባት ስለሰለስተ ነገር የምዝምንኩሱ አባበ እንተ ነፍሱ ንነፍሱ ይዝምንኩስ አለ ናብገዳ ጫሙ ደርቢው ናብገዳም ዘአቱን አባዓትታት ብጾም ብጾሎት ብስግደት ዝነበ አባበ እንተ ከርሱ ከብድን ኸመል ይሉ ዘአቱ አለ አባበ እንተ ነፍሱ ሌዘር ክዳን ኸደን ከምዝራኹሞ ወይ ኻ ወይ ድማ ኮይ ጫማን ኸግበ ስለዚህ ዝምንኩሰሉ ንኸዳኑ ማለት እሱ ዳሐራያብት ናይ ጫማ ኸሉ ይና ታድሶ ዝብል ኖትዝ በለ እንታይ ማለት ይአረዳና መበሮ ማያባቡ ሐምዘ ተወ ኩብቱምተሚ ወክሳዱ ሐክፍ ታድሶ ዝብሃል ይብልና ታድሶ ዝብሃል ይብልናን እዚ በትናይት እላጅ ቲኦሎጂው ያንክሩይና ታድሶ መናፋን አሎ ሐደ ኸባቶም ንስኻኻ ተሐድሶ ተጀመረ ድማ በማርቲን ሉተር በሰርቻን መሐዳስ ይሉ ስለዓለ ማርቲን ሉተር ስለዚህ ተሐድሶ መናፍቃን የለን ማለት በዓልኻ ተሐድሶ መናፍቃን ሙኻን ማለት ስለዚህ ተሐድሶ ሙኻን በዓሉ ዝምስክር ከመዘሎ ክንፈልጥን ክንርዳን ይሁን ተሐድሶ ዝባል ቋንቋ ሲ አበተክሲያና እዚዮም በዓል ዒሳ ዘምጽወዩ ደሐሩ እዚአቶ አብ ታሪክ የለው አብ ሐድሽ ክዳን የለው አቡለ በየካ ለፋፈ ጽድቅ ላይ በዓል ሙሆይ መጽሐፍ ሐንት ዝፈልጥ ወይ ብለው ነንተም ናይ ቤተርሲያን ሊቃውንት ጥንተ አብሰ ይብላን ዝብሉ ንቅርስ ድንግል ማርያም ናይ ታሪክ አይፈልጥ እንደው ታሪክ መጽሐፍ ተከም ኦርቶዶክስ ተዋህዶ ሃይማኖት ገሩ ታሪክ ዝፈልጥ የለን ሐድሽ አዲም ከዝፈልጥ ይሉ ني حدش كده ممهر دي هاوكين كابي ابي غبايه تماهيركا هيوتكا كون فولتينا ازوم اراد عينا غبايه زخونو ناي ليقاونت غبايه بلياتن حديثاتن منكوساتن ليقاونتن سمارو نعام زملكتن برنا حاون زملكت هايكونن حدش كده سلازي كاب حدش كينام متورغمان انت كمزوبنا ده حركنو اينا سلط انت ابسو በዛዋ ስለ ስላሴ ከሐድ ኮለድ ማንስ ማዮ ንመን ሞዘይ ከሐደ ወንን ካምንስጥሮስ ካብ አሪዮስ ዝኸፈአ ከሐዲ ናይ ዘመንና ከሐዲ እስከንስ ማዮ ነቦግን ድምፁ ለአንበር እቲ ፍቱ ወደይ ዘወለምበር ስሉ አይተራየ ነቦ ዝራአየ አብ ስሊ ናይ ስላሴ ስጋ አሰተ ሽድሽተ ሚኢት አብ ሀገርና ይል አምሉአ ኦርቶዶክስ እተን ኦሪየንታል ሆና እተን እስተር ሆና በፍጹም ስለ ስላሴ ዝባሃል የለም በፍጹም ስለ ስላሴ የለም ስለ ስላሴ በኋላ ማዕት ፈዝበለኸን ሩኢና አምናይ ግብጽ ቤተክርስቲያን ስለ ስላሴ ከምዝ ነበረ ማስረጃ አለና ቤተክርስቲያን በስለ ስላሴ ተአምኛ ትንህጸኛ ትሰግድያ ትምርከኸያ መጀመሪያ ትምህርት ተማር ካለው አብ አድኻ ቤተክርስቲያን ስለ ስላሴ ነበረ እንዴ ናብ ደብረ ቢዘን ከተኸት ኮላኸ አብቲ ደብረ ቢዘን ፊት ንፊት ናይ ቅኔ ማህሌት ስለ ስላሴ አይነበረ እንዴ አያትኻ ኔርካ ማለት እዩ አብ ገዳም ደብረ ቢዘን ስላሴ አብ እምነት እምነት አብ ኦርቶዶክሳውያ ጨርሽ ስዕል ዝባሃል የለም።
አብ ኦርቶዶክሳውያን ጨርሱ ስለ ስላሴ ዝባሃል የለም። አንና ኦርቶዶክሳውያን የኮና ኦርቶዶክሳውያን ጥራሃይና አይንም ባህልና ኦርቶዶክስ ተዋህዶ ሃይማኖት ይናንባሃል። ስለዚህ አብተን ኦርቶዶክስ ተዋህዶ ሃይማኖት እምነት ዘለና አጋዚያን ብፍላይ ካብ ህገ ልቦና ህገ ኦሪት ህገ ወንጌል ህገ ሊቃውንት ሐሊናን ኸይድ ስለ ስላሴን ይሩን አሎን ክነብር ዘለዓለም ስላሴ ክብርን ምስጋናን አምልኾን ውዳሴን ስግደትን አስተብርኮን ንስላሴ አጋስ ዓለም ይሆን። ስለዚህ ካለ ኸደት ኻ ንስማዕ እቲ ሰለስተ ስላሴ ሽማግለታት ገርካ ዝግበር ወልድ ገና አብ ሰላሳን ሰለስተን ዕድሜኡ ብስጋ ይህን ሰማይ ዝዓረገ አይሰየበን መንፈስ ቅዱስ ከዓ በአርአያ ርግቢ ተራየ በአርአያ ሰብ አይኮነን እግዚአብሔር ኣብካ ዝረአየ የለን ሰለስቱ ገርካ ምግባር ብናይ ጎንደር ዘመን ፅልዋዩ ሰለስቱ ጌርካ ምስኣል ወይ ከዓ ምግባር ብናይ ጎንደር ስርዓት ዝመፀ እዩ እዛ ሓሶት እዩ። ቅድሚ ጎንደር ኮ ክርስትና ዝተቐበልና ኣጋኣዝያን ኢና። ክርስትና ዝተጀመረ በይ ኣብ ደብረ ሲና ደይኮነን ከምቲ ዝሓለፈ ዝረኣናዮ። ቅድሚስ ጎንደራውያን መፅሓፍቲ ምፅሓፎም ናይ ደብረ ቢዘን ሊቃውንቲ ደይኮኑን መፅሓፍቲ ዝፅሓፉ ናይ ኣክሱም ሊቃውንቲ ደይኮኑን መፅሓፍቲ ዘስፋሕፍሑ ናይ ኣክሱም ሊቃውንቲ ደይኮኑን ስእላት ዘዳልው ዝነበሩ። ስለዚ ብፖለቲካ ጌርካ ንሃይማኖት ንኽፅላ ንምግባር ትገብሮ ዘለካ ናብ ሃይማኖትካ ክትምለስ ሕሽካ ንእግዚኣብሔር እውን ምልማን የድልዩ ብእውነት ብሃይማኖትና ንክንመውት ሰማይታት ንክንከውን ኣብ ግዜ ሽምግልናኻ ምኽሓድ ብጣዕሚ እዚ ከቢድ ነገር እዩ። ካብ ቀደሙን ሃይማኖት ነርካ ድ ኣይነበረካ እንዳሓረ ክንሪኦ ኢና። ስለዚ እዚ ክሕደታቱ እትሰምዑ ዘለኹም ሰባት ንዑ ጥራሕ ዘይኮነ ነቶም ሰዓብቲ እውን ክትጥንቀቕሎም ብዙሓት ኮራኾር ኣለዎ ደድሕሪኡ ዝኸዱ ብዙሓት ኮራኾር ሽሞም ክንጠቕሶም ኣይንደልና ምክንያቱ ዝምጥኑ ይኮኑን ናይ ቤተክርስትያን ኣስተምሮ የብሎምን ኣብ ቤተ ጉባኤ ኣይወዓሉን ንዓቶም መልሲ ምሃብ ምፍናን ምሃብ ስለ ዝኾነ ነቶም ኮራኾር ኣይንምልሰሎምን ኢና። ብኣምሳለ እፅ ረገማለ ሃጢኣት ከምዝብሉ መተርጉማን ብመቃርዮስ ምክንያት ናይ ደቂ መቃርዮስ መልሲ ወሃበኩም ኣለዎ። ናይ ቤተክርስትያንና ትምህርቲ ንስማዕ ንከተል ሃይማኖትና ነፅናዕ ካልእ ካሕደታት እውን ንስማዕ። እቲ ቆልዓ ዝውለድ እቲ ቆህፃን ቆልዓ እነጠምቆ እቲ ካብ ኣዳምን ሄዋን ናወዱን ዝመፀና ምርቲ ቆልዓ ኮ ንስሑ ኮዩ ግን ክጥመቕ ኣለዎ ሰሚዕኒ ኣለና። እቲ ቆልዓ ዝጥመካ ወቦን ኣዲኡን ዝወረሶ ነገር ኣለዎ ኣይናይ ጥንተ ኣብሶ የለን ክብሪ ምስጋና ንዕኡ ይኹን መድሃኒ ዓለም ኣጥፊ ኢልና እዩ። ጥንተ ኣብሶ ድሕሪ ዕለት ዓርቢ የለን። ስለዚ ጥንተ ኣብሶ ማለት እንታይ ማለት እዩ? እስኪ ንመጀመርያ ጥንተ ኣብሶ ማለት ናይ ጥንቲ በደል ማለት እዩ። ናይ ጥንቲ በደል፣ ናይ ጥንቲ ርግማን፣ ናይ ጥንቲ ሓጢኣት፣ ናይ ጥንቲ ሞት። እዚ ድማ እፀ በለስ ብምብላዕ ብተንኮል ሰይጣን ብምኽሪ ሄዋን ኣቦና ኣዳም እፀ በለስ በሊዑ ብሞተ ስጋ ሞተ ነፍስ ብርደተ መቃብር ርደተ ሲኦል ተኸትሊሉ ናብ ሲኦል ወሪዱ ተረጊሙ ሞይቱ ድኺሙ ኣባሲ ኮይኑ በደለኛ ኮይኑ እዚ ኣምላኽና ቃል ዝኣተወሉ ኣሎ ካብቶም 81 መፅሓፍቲ ክንሪኦም ከለና ብሃሙስ ዕለት ወበን ፈቃድ ዕለት እትወለድ ወለተወለትከ ወድህክ ወተመርህብከ ወትቤዘወከ በመስቀል የው ብሞት ድሕሪ 5500 ዘመን ካብ ጓልጓልካ ተወሊደ ኣብ ሜዳኻ ዓበየ ኣብ መስቀል ተሰቂለ ከድሕነካየ እዛ ከድሕነካየ ሓዝዋ ኣብ መስቀል ተሰቂለ ከድሕነካየ ኣድሕን ወደ የድሓኖን በታ ዝኣተወሉ ቃል መሰረት እግዚኣብሔር ቃሉ ኣይዓፅፍን እዩ። ምእመናን ምእመናት፣ ሊቃውንቲ ቤተ ክርስትያን፣ ካህናት ዲያቆናት፣ መድሃኒ ዓለም ንኣቦና ኣዳም ኣድሒንዎ ዶ ኣየድሓኖን? ሓፂር ሕቶ ኣድሒንዎ እዩ።
ምክንያቱ ቃሉ ዘዓጽፍ አምላክ ስለዘኾነ ደሐምሽ ተሽሕን ሐምሽ ተሚትን ዘመን ካብጓልጓል ካተወሊደ ካብ ቅድስት ድንግል ማርያም ከድሕነካየ ስለዝበሎ በቲ ዘይሕሶ ቃሉ ኣብ መልእልተ መስቀል ተሰቂሉ ኣድሒን ወይ ክብሪ ምስጋና ኣምልኮ ውዳሴ ስግደት ኣሰብርኮት ንምድሃኒ ዓለም ይኹኖ። ስለዚ እቲ ንስላሴ ዝኸሓዶ ንቅድስት ድንግል ማርያም ዝኸሓዶ ንዋልድ መፅሓፍቲ ዝከሓዶ ካልእ መዓልቲ በብተራ ክንምልሰሉ ኢና። ንሎም መዓልቲ ንምልሰሉ ግን ህፃናት ጥንቲ ኣብሶ ኣለዎም ንዝበሎ ጥራሕ ኢና። ንዑ ጥራሕ ኣይኮነን ኣብ ትሕትኡ ዘለዉ ኮራኹር መናፍቓን ኣሪሳውያን ንስጥሮሳውያን ሉቶራውያን ሓንሳ ብኦርጋን ይፃወቱ ሓንሳ ድማ ናብ ቤተ ክርስትያን ይሕወሱ መታለልቲ መናፍቓን ተሃድሶ። ስለዚ ብመቃርዮስ ምክንያት ንካልኦት ድማ ንምልሰሎም ስለ ዘለና እዚ ከነስተውዕለሉ ይግባእ። ስለዚ ቅዱስ ቤተ ክርስትያንና ንጥንቲ ኣብሶ ከም ዝተወገደያ ተሰምረና። እስኪቶም ናይ ሃገርና ሊቃውንቲ ንርአዮም በቶም ዓብይ ሊቅ ልዕሊ 45 መፅሓፍቲ ዝፀሓፉ ብመምህር ክነፈ ርግብ ማርቆስ ንርአ። መምህር ክነፈ ርግብ ማርቆስ ኩላትና ከም ንፈልጦም ብዙሕ መፅሓፍቲ ዝፀሓፉ ኣብ ደብረ ቢዘን ዝዓበዩ ከምኡ ድማ ኣብ ደብረ ኣባይ ብምኻድ ቅዳሴ መምህር ዝኾኑ ናብ ጎንደርን ጎጃምን ብምኻድ ናይ ቅኔ መምህር ዝኾኑ ከምኡ ድማ ኣብቶም ዓብይ ሊቅ የንተ ኣያሌ ኮፍ ብምባል ናይ ሓዲስ ኪዳን መምህር ዝኾኑ እዮም። ስለዚ እሶም ስለ ጥንቲ ኣብሶ ዘተምሃሩና ንስማዕ ሞ ናይ ኢትዮጵያ ሊቃውንቲ ቤተክርስትያን ከዓ እንታይ ይብሉና ክንርኢ ኢና። ወደምሰስ ለነ መፅሓፍ ዕዳነ እቲ ኣዳም ገብሩ ለዲያብሎስ ሄዋን ኣሞቱ ለዲያብሎስ ዝብል ካብ ወለዲ ናብ ውሉድ ዝመሓላለፍ ዝነበረ ሓጢኣት ብሰቕለቱ ተደምሲሱ እዩ። ከምቲ ኣብ ቅዱሳት መፅሓፍቲ ዘ ሃዋርያ ቅዱስ ጳውሎስ ኢሎም ዘሞ ዓብይ ሊቅ ወደምሰሰ ለነ መፅሓፈ ዕዳነ ብርሃን ዓለም ቅዱስ ጳውሎስ እቲ ናይ ዕዳ ደብዳቤና ደምሰሰ ብምባል እቲ ካብ ወለዲ ናብ ህፃናት ዝመሓላለፍ ዝነበረ ጥንቲ ኣብሶ ከም ዝተደምሰሰልና ብሰፊሑ ነግሩና ኣለዉ። ነዚ ከዓ ኩሎም ሊቃውንቲ ተሰማሚዖም ልዮም በዓል ቅዱስ ኤፍሬም ናይ ቅዱስ ጳውሎስ ብምውሳድ ወደምሰሰ ለነ መፅሓፈ ዕዳነ እቲ ናይ ዕዳ ደብዳቤና ደምሲስዎን ዝብል ቅዱስ ኤፍሬም ድማ ወሰጠጠ መፅሓፈ ዕዳሆሙ ለኣዳም ወለሔዋን ናይ ኣዳምን ናይ ሔዋንን እቲ ናይ ዕዳ ደብዳቤ ቀዲድልና ኣጥፊኢልና ደምሲስልና ብምባል እዞም ዓብዪ ሊቅ ኣምሂሮምና ኣለዉ። ካልእ እውን ከምዚ ኢሎም ይመኽሩና እቲ ኣዳም ገብሩ ለዲያብሎስ ሔዋን ኣሞቱ ለዲያብሎስ ዝብል ካብ ወለዲ ናብ ውሉድ ዝመሓላለፍ ዝነበረ ሓጢኣት ብሰቕለቱ ተደምሲሱ እዩ። እቲ ካብ ኣደን ኣቦን ዝመሓላለፍ ዝነበረ ናብ ህፃናት ኣዳም ገብሩ ለዲያብሎስ ሔዋን ኣሞቱ ለዲያብሎስ ዝብል ናይ ዕዳ ደብዳቤ ሓንቲ ኣብ ዮርዳኖስ ካልእቲ ድማ ኣብ ሲኦል ተነዕዳ ደብዳቤ ዝነበራ ተደምሲሰንየን። እዝኻ ምስቶም ሊቃውንቲ ቤተ ክርስትያንና ቅዱስ ጳውሎስ ዝበሎ ቅዱስ ኤፍሬም ዝደገሞ መምህር ክነፈር ግድም ከዓ ይደግሙና ኣለዉ። መቃርስ ዳ ካብ ምንታይ ምፅኡ ኣበይ ናይ ጉባኤ ውዒሉ ናይ መፅሓፍ ማስረጃ ዘይምፅእ። ስለዚ እዚ ጥራሕ እውን ኣይኮነን ካልእ እውን መምህር ክነፈር ግቢ ብሰፊሑ ኣብቲ ቻነል ኣቲና ክንሪኦ ንኽእል ኢና። ሕጂ እቲ ሓሳብ ጥራሕ ንስማዓዮ ህፃናት ሕጂ ዘሎናዮ ግዜ ወዲ ብ40 ጓል ብ80 ንጥመቕ ዘለና ካብ ኣቦኦምን ካብ ኣዲኦምን ጥንቲ ኣብሶ ስለ ዘለዎም ንዕኡ ንኸስተስረይኡ እዮም ዝጥመቑ ዝብሉ ብዙሓት ኣለዉ። እዚኣቶም ስሕተተኛታት እዮም። ብክርስቶስ ኣሚኑ ድሕሪ ምጥማቑ ካብዞም ክልተ ሰብኣይን ሰበይትን ግለሰባት ካብዞም ፍፁማን ብክርስቶስ ዝኣመኑ ሰባት ዝተወልዱ ህፃናት ሓጢኣት እንተ ኣልይዎም ቶም ህፃናት ሲ ክርስቶስ ንምንታይ መፅ ክርስቶስ ናብዚ ዓለም ዝመፀ እቲ ጥንቲ ኣብሶ ካብ ወለዲ ናብ ህፃናት ዝመሓላለፍ ዝነበርን ከጥፊ እዩ። ካብ ወለዲ ናብ ህፃናት ከምዘይመሓላለፍ ነዚ ከጥፊ እዩ ዝመፀ ነቲ ካብ ወለዲ ናብ ውሉድ ዝመሓላለፍ ዝነበረ ሓጢኣት ነዚ ከጥፍእን ነዚ ከድምስስን እዩ መፂኡ ብስቕለቱ ከዓ ደምሲስዎን ኣጥፊእዎን እዩ። ከምቲ ሰማዕናዮም መምህር ክነፈር ግን ማርቆስ ናብዚ ዓለም ዝመፀ እቲ ናይ ዕዳ ደብዳቤናን ከጥፊ እዩ ኣጥፊ ኢልና ኢኻ ክብሪ ምስጋና ንዑ ይኹንዎ። ስለዚ እቲ ናይ ህፃናት
ጥንተ አብሶ ከምዘ የለ አራጋጊጦም ዘም መምህርና ነግሮ ምን አለው ቅድሜ እለተ አርብ ጎይታናን አብላህናን መድኃይናን ኢየሱስ ክርስቶስ ቅድሜ መስቀሉ ጥንተ አብሶ አብ ኩሎም ነይሩ ቅድም ጠቅሼ የዘነበርኩ በዓል አብርሃም ይስሐቅ ያዕቆብ ዘም ኩሎም አርእስተ አበው ዝበሃሉ ምስ እግዚአብሔር ቃል በቃል ዝናገሩ ኩላቶም ብጥንተ አብሶ ተወከሉ እዮም ነይሮም። ጥንተ አብሶ እንተ ዘይነብሮም ነይሩ ነፍሶም ካብሱ ጎም ክትፍለ ከላ በቀጥታ ገነት ማእቶ ነይሮም። ግን ገነት ካብ ምእታው ከልኪልዎም ዝነበረ ገነት ብጥንተ አብሶ ምክንያት 5500 ዘመን ተዓፅያ ነይራ እያ። ሲኦል ግን እለሂ አበሱ ወእለሂ ይአበሱ ዝበደሉን ዘይበደሉን ኩላቶም ኣብ ሲኦል እዮም ዝጓዓዙ ዝነበሩ። ምንም እኳ ከምቲ ሶሎሞን ገሊፅዎ ዘሎ ነፍሶም ምስለ ጻድቃን ምስለ እግዚኣብሄር ሰብ ብዘይፈልጦ እግዚኣብሄር ብዝፈልጦ ነገር ናይ ቅዱሳን ነፍስ ኣብ ኢድ እግዚኣብሄር እያ ነይራ እንተበለ እቲ ጥንተ ኣብሶ ግን ኣይተፈልዮምን። ተፈሊዎም እንተዝኸውን ነይሩ በቀጥታ ገነት ማእተው ነይሮም። ክሳብ ዕለተ ዓርብ ግን ትጥንተ ኣብሶ ነይሩ እዩ ኣብ ሰብ ሰራሕ ነይሩ እዩ። በዚ ምክንያት እዚ ተዓፅያ ነይራ መምህር ክነፈርግብ ሰሜን ያምና ሊቅ ሊቃውንት ይጠቀስ ቅዱስ ጳውሎስ ጠቂሶምና ጥበበኛ ሰሎሞን ጠቂሶምና ትርጓሚ መፅሓፍቲ ጠቂሶምና ብዝበለፀ ድማ ተቋመሶም ዝብል መፅሓፎም ስለ ጥንተ ኣብሶ ከምዘየለ ዝፀሓፎ መፅሓፍ ስለ ዘሎ እሱ ብምርኣይ ክንርዳእ ንኽእል ኢና። ምክንያቱ መቃርዮስ ዝጠቀሶ መፅሓፍ የለን፣ መቃርዮስ ዝፀሓፎ መፅሓፍ የለን፣ መቃርዮስ ዘናፃፀሮ መፅሓፍቲ የብሉን። ምክንያቱ ኣብ ትምህርቱ ስለ ዝሰማዕና ፅንፅዋ ይዛረብ። እዞም ዓብይ ሊቅ ግን ሃይማኖት ኣበው ተርጊሞምልና ኣለው፣ ቅዱስ ጳውሎስ ትርጓሚ ተርጊሞምልና ኣለው። ልዕሊ 45 መፅሓፍቲ ፅሒፎም እቲ መፅሓፍቶም እውን ደሊና ከነንብቦ ይግባኣና። ኣብ ዩቲዩብን ብሰፊዑ ዘምሃርዎ ኣስተምሮ ስለ ዘሎ እሱ ክንሪኦ ይግባኣና። ስለዚ ህፃናት ጥንተ ኣብሶ ከምዘየለ ክሳብ ዕለተ ዓርቢ ጥንተ ኣብሶ ነይሩ፣ ድሕሪ ዕለተ ዓርቢ ግን ጥንተ ኣብሶ ከምዘየለ ኣሚሮምን ኣለው። ግለሰብ ባዕሉ ብዝሰርሖ ሓጢያት ብሓጢኣቱ ይፍረድ፣ ብሓጢኣቱ ይኹነን። እምበር ካብ ወለዱ ዝረኽቦ ሓበሳ ዝረኽቦ ሓጢኣት የብሉን። ከምዝሰማዕናዮም እዮም ግለሰብ ብገዛእ ሓጢኣቱ ብባዕሉ ዝሰርሖ ሓጢኣት ተዘይኮይኑ እቲ ካብ ወላዲ ናብ ውሉድ ዝመሓላለፍ ዝነበረ ጥንተ ኣብሶ የለን። እዚ እውን እቲ ናይ ኤርትራ ቅዱስ ሲኖዶስ እውን መሊስልና ንረኽቦ ኢና። ናይ ኢትዮጵያ ቅዱስ ሲኖዶስን እቶም ሊቃውንትን ድማ ብዛዕባ እዚ ነገር እዚ ይሰማምዖም። ስለዚ ወነኣምን ባህቲ ጥምቀት ለስርተ ሃጢኣት ንዝብል ብዙሕ ግዜ ተሃድሶ መናፍቃ ዝጠቅስዋ ብሓፂሩ መሊሶምና ኣለው መምህር ክነፈር ግቢ። እቲ በዓልና ዝሰራሕናዮ ሓጢኣት ዳ እምበረይ እሱ ብሰፊሑ መፅሓፍትና ጠቅስና እውን ስለነምህረሉ ንሕጂ እቲ ናይ ኤርትራ ቅዱስ ሲኖዶስ ከ እንታይ ይብለና ብዛዕባ እዚ ክንርኢ ኢና። ኤርትራ ኦርቶዶክስ ተዋህዶ ሃይማኖት ናይ ቅዱስ ሲኖዶስ ልሳነ ተዋህዶ ወግዓዊ መርበብ ሓበሬታ ኦርቶዶክስ ተዋህዶ ቤተክርስትያን ኤርትራ ዘ ኦፊሻል ዌብሳይት ኦፍ ኤርትራያን ኦርቶዶክስ ተዋህዶ ቸርች ኣብ ዝብል ብናይ ኤርትራ ቅዱስ ሲኖዶስ ወግዓዊ ዝኾነ መርበብ ሓበሬታ ብዛዕባ ጥንተ ኣብሶ ኣብ ዝብል ኣብ ዘሰማርዎ ጥንተ ኣብሶ ጥምቀት ክርስትናን ዝብል ኣብ ቀዳማይ ክፋልን ካልኣይ ክፋልን ክንሪኦ ንኽእል ኢና። ጁን 25/2019 ዝተሰርዐ እዩ። ስለዚ እዚ ቻነል ኣቲና ብዛዕባ ናይ ህፃናት ጥንተ ኣብሶ ከምዘይብሎም ብሰፊሑ ንረኽቦ ኢና። ስለዚ ኣብዚ ብናይ ቅዱስ ሲኖዶስ ኤርትራ ህፃናት ጥንተ ኣብሶ ከምዘይብሎም ከምዚ ብምባል የረድኡና። ወሆረ ሃበ እለ ምቁታ ትነብር ነፍሶሙ ወሰበከ ሎሙ ግዛነ ለለ ክህድዎ ቀዲሙ። ነቶም ቀዲሞም ዝሓድዎ ሰባት ናብቲ ነፍሶም ተኣሲራቶ ዝነበረት ቦታ ከይዱ ናፅነት ሰቢኹ ካብ ባርነት ዲያብሎስ ናብ ናፅነት ኣሰጋግሮም። እዚ ጥረ ቃሉ ናይ ቤተክርስትያንና
ዓብይ ሃዋርያ ዝኾነ ናይ ቅዱስ ጴጥሮስ እዩ። ኣብ ቀዳማይ ጴጥሮስ ምዕራፍ 3 ቁፅሪ 20 እንረክቦ ዘለና ሓይለ ቃል እዩ። ስለዚ ውሁር ሃበለ ምቁህታ ትነብር ነብሶም ኣብታ ነብሶም ተኣሲራታ ዝነበረት ቦታ ነቶም ኣዲሞም ዝኸሓድዎ ሰባት ናብቲ ነብሶም ተኣሲራቶ ዝነበረት ቦታ ከይዱ ናፅነት ሰበኸሎም ወሰበከሎም ግእዛነ ነፃነት ኣወጀሎም ነፃነት ዝሰበኸሎም ንምንታይ ብጥንቲ ኣብሶ ብሓጢኣት ብመርገም ተሃሲሶም ስለ ዝነበሩ ብእግሪ ኣጋንቲ ይርገፁ ስለ ዝነበሩ ስለዚ ካብ ባርነት ዲያብሎስ ነፃ ኣውፅኦም። ካበየናይ ካብ ጥንቲ ኣብሶ ካበየናይ ካብ መርገም ካበየናይ ካብ ሞት። ስለዚ መድኃኒ ዓለም ኢየሱስ ክርስቶስ ብቅዱስ ጴጥሮስ ብምሕዳር ጥንቲ ኣብሶና ከም ዘጥፈአልና ከምዚ ኢሉ የሰምረና። ስለዚ ናይ ኤርትራ ቅዱስ ሲኖዶስ እዚ ኢሉ ኣምሂርና ኣሎ። ካልእ እውን ኣብዚ ዓምዲ ኣቲና ተርእናዮ ወያ ቅድሙ ኣጥምቆ ህፃናት ኣቐዲሞም ስ ናይ ህፃናት ጥምቀት ክቐድሙ ይግባእ ንፅሓ ጠባይ ዘለዎም ኣምሳል መላእኽቲ ስለ ዝኾኑ ስለሓድ ብካልእ መዓልቲ ብሰፊሕ ንርኢና ንፅሆም ለህፃናት ከመ መላእክት ሉቃስ ወንጌል ኣንድምታ እውን ናይ ህፃናት ንፅህንኦምቲ ከም መላእኽቲ ይብለና። ኣብ ፍትሓ ነገስቲ ዓንቀፅ ሳልስ ድማ እንታይ ኢልና ኣሎ ወያ ቅድሙ ኣጥምቆ ህፃናት ኣቐዲሞም ስ ንህፃናት ምጥማቅ ይቐድሙ ንምንታይ ንፅሓ ጠባይ ዘለዎም ስለ ዝኾኑ ጥንቲ ኣብሶ ዘይብሎም ስለ ዝኾኑ ስለዚ ሓጢኣት የብሎምን እሞ ንህፃናት ኣቐዲምኩም ኣጥምቅዎም ዝብል ናይ ፍትሓ ነገስት ዓንቀፅ ይጠቕሱልና። ሃይማኖት ኣበው ምዕራፍ 86 ቁፅሪ 7 ብምጥቃስ እውን ከምዚ ኢሎም የምህሩና ወፀንሰ ወተወልደ በስጋ ያሰስል ትካዘ ዘልደተ ደቂቅ ወያ ግእዝ ትዝምደእ ጓለ ምህያው እምቀዳሚ መርገም። ናብ ትግርኛ ክምለስ ከሎ ንህፃናት ካብ ማህፀን ጀሚሩ ይሳቅዮም ንዝነበረ ከርሑቕ ንባህሪ ሰብ ካብ ናይ ቀደም ፍዳ መርገም ንኸድሕን ብስጋ ተፀኒሱ ተወልደ። ናብ ትግርኛ ክምለስ ከሎ ድማ ንህፃናት ካብ ቀደም ጀሚሩ ይሳቅዮም ዝነበረ ንኸርሑቕ ዓይነ ይሳቅዮም ነይሩ መርገም ስቃይ ቁስሊ ሕመም በደል ዝሳቅዮም ዝነበረ ንኸርሑቕ እንታይ ገበረ ንባህርየ ሰብ ድማ ካብቲ ናይ ቀደም ፍዳ መርገም ንኸድሕን ብስጋ ተፀኒሱ ተወልደ። ስለዚ ንፁር ገረም ኣቐሚጦምና ኣቦታትና ቅዱስ ሲኖዶስ ናይ ኤርትራ እውን እቲ ቅድስቲ ጉባኤ ዝነበረ ናይ 318 ርቱዓና ሃይማኖት ብምውሳድ ሃይማኖት ኣቦ ብምጥቃስ እቲ ካብ ናይ ቀደም ፍዳ መርገም ከድሕነና ብስጋ ተፀኒሱ ተወልደ። ሃይማኖት ኣበው 86:7 ናይ ኤርትራ ቅዱስ ሲኖዶስ ከምዚ ኢሉ የምህረና እዚ ሕፅር ብዝበለ ምስ ግዜና ኣንጣር እዩ እምበሪ ብዙሕ ቀዳሚ ዓንቀፅ ሓደን ቀዳማይ ክፋልን ካልኣይ ክፋልን ስፍሕ ብዝበለ ንክትርእዎ ንግረ መንገደይ ይዕድም። ስለዚ እዚ ዝተዳለወ ከዓ እዚ ፅሑፍ ናይ ኤርትራ ኦርቶዶክስ ተዋህዶ ሃይማኖት ብሊቃውንቲ ጉባኤ ተመርሚሩ ዝኣተወልና ቃል ምዃኑ። ስለዚ ናይ ኤርትራ ሊቅ ዓብይ ሊቅ መምህር ክነፈር ግብ ዘምሃርዎ ሰሚዕና ኣለና። እንደገና ድማ ናይ ኤርትራ ቅዱስ ሲኖዶስ ዘውፅኦ ጥንቲ ኣብሶ ከምዘየለ ኣረጋጊፁ ዝፀሓፎ ርእና ኣለና። ናይ ኢትዮጵያ ሊቃውንቲ ኸ እንታይ ይብሉና እስኪ ንመልከት። ኣብ ናይ ቅዱስ ስላሴ መንፈሳዊ ኮሌጅ ናይ ሃዲስ ኪዳን መምህር ደጉ ዓለም ስለ ጥንቲ ኣብሶ ዝተዛረበ ከምዚ ይብል ናይ ኢትዮጵያ ኦርቶዶክስ ተዋህዶ ሃይማኖት ቤተ ክርስቲያን ስለ ጥንቲ ኣብሶ ተወግዝያ ስለ ጥንቲ ኣብሶ ከዓ ትኾንን እያ። ንህፃናት ጥንቲ ኣብሶ ከምዘይብሎም ቅድስ ድንግል ማርያም እውን ጥንቲ ኣብሶ ከምዘይብላ በቶም ሊቃውንቲ ጌራ ተሰምርያ ኣብ መፅሓፋ እውን ኣቐሚጣትልንያ። ስለዚ ከምዚ ከዓ ይብለና ጥንቲ ኣብሶ እስከ ዘመነ መምህር ናይ ቅዱስ ስላሴ መንፈሳዊ ኮሌጅ ናይ ሃዲስ ኪዳን መምህር ዝነበሩ መምህር ደጉ ዓለም ጥንቲ ኣብሶ እስከ ዘመነ ክርስቶስ ድረስ በሰው ልጆች ላይ ነበረ። ጥንቲ ኣብሶ ክሳብ ዘመነ ክርስቶስ ኣብ ደቂ ሰባት ነበረ፣ ከክርስቶስ በኋላ ግን በማንም ላይ የለም።
درك يسوع المسيح مسكالوجين أول حدا ولا حدا مكان أنت أبسوز بحال يلن بمبال توم نايتي كوليج ممهر ينقرنا زت راح هنا يكون أصعبون تايبلنا أنت أبسو كلا تعرف بحال توب أرطوال أنت أبسو ده هذا على تعرف تعرف إيو تبيت يخوي من جدو بمبال يمر نير بعته جواين ممهر زخنو بزو أون أندرياس ناي دوب غوندر هاجر السبكت ليك أباباس ناي قدوس ينورس أبان كومد ما ناي ربعته قوائات منهر ناي حدش كيلان منهر ناي بريش كيلان منهر ناي مسحافة منكوسات منهر كومد ما ناي مسحافة ليك أونت منهر زخونه أرات عين زلوم مك عريس كخني عين لكا هانت عين خلات كالو حدش كيلان سلزوم ليك أونت زبلو زلو نسمع حدیث کردن ترانه ممهر کشوع تعامل شدیش تعامل زوسریکو بلی کردن ممهر کشوع تعامل شمون تعامل زوسریکو متعفه منو کوسات ممهر کو شمون تعامل عصر تعامل زوسریکو متعفه لیک آون تنها تممهر که خون مالت عدمیام ملا عبت مرتی ز حلف و کرد سعی بنت هنر بقد سنا بتحرمتی بتوان بتولد لیزر نت خدانی کنن عبودات نت مهیرم سردی بتو آبون اندریاس نایلیک آون تو جوای نایی تو پیار تو دکس تو هر دهایمات نایلیک آون تو جوای نایل علای حلاوی زخانو کم زیبلونا یه بدل بگیدیتا بسولای اسکیتا ممت از درس لامستشی امسموتو زمان بعدم لای سلط آن ازت انت آب سومالدی کسب گیتا ممتو نه مستشی نه مستمیتن زمان قبل عل سباد سلط اینو نیرویب لنا یت انت آبسو یورشهات عتی بال نبر. زیت انت آبسو دما نیورشهات عتی بال نیرو. سرزمین کسب معزیو کسب عدت عرب زنبره. یه سعود ما. انت آبسو بیت وپیا ارتدکس تو هر دهایمان بیت کرسیان بوته یللوم. انت آبسو امنه بیت وپیا ارتدکس تو هر دهایمانات بوته یولون. اربعت نت بی. بزو آونه اندریاس. نهر بعته جوئه يات منهر كم المانة إتوبي عليك أونت جوئه ناي لعلاوي حلافي كم المانة كودسينودس أبارز هونو بوتها يبولون تنت أبسو أمنتاي أمنا أرثوذكس توهاد هاي مانوت أمنا إتوبي أرثوذكس توهاد هاي مانوت بيتكرشان بوتها يبولون إنقدات مرتنو إنقدات مرتنو قاشات مرتيو تنت أبسو زبل بمانية العلن نسترسون أي تعصون أريسون أي متصون حجزم تو از لون با علمک عرض. سرزمین انگیدات مرتنو، گشت مرتی نسب نمیتلازم تو ایوی. سرزمین گشت مرت مخانو، بتو آون اندریاس ینگرنام. ازیلم ترحون صایب لونیم. کزی وچ ماستمر یه تو گزت مرتنو. تن تعبتو؟ عبیس آنات یلن. عبکت سرینگل ماریامون تن تعبسو زبحال یلن. عبینگل ماریام تن تعبسو آلوزبل. عبیت آنات انت آبسو آلو زبلگین کدی وچ ماست ماری تو وگزت مرتنو سو وگزت مرتیو نهی با علم مک آریوسن سعابتون سو وگزت مرت مخانمی نگرنا.